ኣብዚ ብምቕጻል ሓውና ዳዊት ገብረመስቀል ሓጺር ታሪኽ ብድሆታት ሰላም ሓቅን ኣብ ኤርትራ ዝብል ከቕርበልና እዩ። ኣብዚ እዚ ፕላትፎርም ነዚ ዕድል እዚ ብምኽፋቱ ከመስግን ደሊ፣ ከምኡውን ኣምባሳደር ዓንደብርሃን ቀንዲ ኤናብለር ናይዚ ዕድል እዚ፣ ጫካ፣ ካልኦት ኩልኹም ተሳተፍቲ ናይዚ ሲምፖዚዩም ሰላም ክብለኩም ደሊ። ብርግጽ ኣብዚ ምምጸይ ብዙሕ ነገራት ክመሃር ክኢለ። እታ ዓባይ ነገር ብርግጽ ኩላትና ኣብ ሃገርና ዝወረደ ፈጺምና ዘይተጸበናዮ፣ ምናልባት ብግዚኡ እውን ከመይ ካብዚ ንወጽእ፣ ምናልባት ብዙሕ በሪሁ ዝረኣየና ነገር ኣብ ዘይብሉ ግዜ፣ ምልስ ኢለ ቁሩብ እንድሕር ኮይነ፣ ንሕና ኣቐድም ኣቢልና ካብ ኤርትራ ዝመጻና ኢና። ግን እቲ ተቃውሞ ካብ ዓንተብኡ እዩ ጀሚሩ። ጥራሕ ዓው ኢልና ክንዛረብ ኣይመረጽናን። ንምንታይ? ብረታዊ ተጋድሎ እንዳተኻየደ ከሎ ስለ ዝወጻእና ካብ ኤርትራ። ዋላ ንውጻእ ካብ ኤርትራ እምበር፣ ሃገራዊ ቃልሲ ይካየድ ስለ ዘሎ፣ ቀዳምነት ክወሃቦ ነይርዎ። ብድሕሪኡ እውን ብዙሕ ሓሳዊ ምልክታታት ነይሩ፣ ወይ ተስፋታት ዝመስል ነገራት ነይርዎ፣ ናይ ምጽባይ ነገራት ነይሩ። ቀጺሉ እውን ናይ ኮንስቲቱሽን ነገር መጺኡ። ከይዱ ከይዱ ግን እቲ ጉዳይ ማለት ዳርጋ 360 ዲግሪ ተገምጢሉ ተጠውዩ፣ እታ ሃገር ናብ ሽግር ትጓዓዝ ከም ዝነበረት ብሩህ እዩ። ድሕሪኡ እቲ ተቃውሞ እውን ድምፁ ከስምዕ ጀሚሩ ነይሩ። በቲ ስርዓት ዝበሃል ዝነበረ ነገር እንታይ ነይሩ? ኦይ፣ እዚኣቶም እካ 50 እዮም፣ ገለ ዓመታት እዩ ተሪፍዎም ዘሎ። እቲ ተቃውሞ ምስኣቶም ክመውት እዩ ዝብል ነይሩ። ቀጺሉ ብዝሒ መንእሰያትና ክወጹ ክስደዱ ጀሚሮም። ግን ኣብ መንእሰያትና እቲ ተምሃሮ ከለና ነልዕሎ ዝነበርና ጭርሖታት እሞ ትምህርትናን ስራሕናን ገዲፍና ዝተሰለፍናሉ ንርኢ ነበርና። ሓንቲ ካብተን ቀንዲ ተምሃሮ ከለና ንብላ ዝነበርና ነገር እንታይ እያ? ሽግር ናይ ሃገርና እንተዘይተፈቲሑ ሽግርና ክፍታሕ ኣይክእልን። ብኡ ኢና ኩላትና ሜዳ ወፂእና። ዝከረኒ ኣብ ገለገለ ግዜያት መገድታት ናይ ገጠራት ኤርትራ ከምዚ ውሕጅ ናይ ሰብ ኣብ ሜዳ ክስለፍ ከሎ፣ ሕጂ እቲ ሃገራዊ ስምዒታት ዝተዳኸመ፣ ሓደ ሓደ ግዜ እውን ዝተቐትለ ኮይኑ ይስምዓኒ። ኣብ ኣኼባታት ክንከይድ ከለና መብዛሕትና ጨጉርና ክጽዕዱ ዝጀመረ፣ ብዕድመ እንዳደፋእና ንኸይድ ዘለና እሞ፣ እቲ ክካየድ ዘለዎ ቃልሲ መን እዩ ክቕጽሎ ብዙሕ ኣሰክፈና ነይሩ። ኣብ ዝሓለፈ ገለ ኣዋርሕ ዓቢ ለውጢ ርኢና። ብፍላይ እዚ ናይ ይኣክል ምንቅስቃስ ምስ ጀመረ፣ ሓደ ካብቲ ረኣናዮ ዓቢ ነገር፣ መንእሰያትና ገና ኣብ ሃገራዊ ስምዒቶምን እምነቶምን ከም ዘለዉ፣ ኣብ ቃልሲ ከም ዘለዉ ርኢና። I think እዚ ኣኼባ እዚ ዓቢ መረዳእታ ናቱ እዩ በሃላይ እየ። ካብቶም ጨጉርና ዝጻዕደወ፣ እቶም ገና መንእሰያት ዘለኹም ትበዝሑ። This is something that I celebrate. I'm very happy to see this. እሱ ጥራሕ ዘይኮነ፣ ኣብ ኣዲስ ኣበባ ከይደ ነይረ ቅድሚ ገለ ኣዋርሕ ናይ ስድራ ቤት ጉዳይ። ሕጂ ኣብቲ ናታቶም ቴሌቪዥን፣ ኣብቲ ናታቶም መጽሔታት ዝካየድ ክትዓት ኣስተብህለሉ ነይረ። ብዙሕ ሽግራት ኣለዎም፣ ግን ብዙሓት ምሁራት ከም ዘለዎም ከማን ኣስተብህል። ኣብቲ ክትዕ ዝመጹ ዶክተር ክስቶ፣ ዶክተር ክስቶ፣ ዶክተር ክስቶ፣ ናይ ብዙሕ ዝተፈላለዩ ክእለታት ፕሮፌሽናልስ ማለት እዩ። ሕጂ ብዛዕባና ሓስብ ነይረ፣ እንታይ ጌርና ንሕና? ዋላ ብዝሒ ተሰሰልና ንኽንመሃር ዕድል ረኺብና ዶ? ዋላ ኣብ ዓድና ዝተፈጥረ ኩነታት ክንመሃር ተዘይከኣልና። I think ኣብዚ ምምፀይ I seen you guys ኤርትራ ህይወት ከም ዘለዋ ኣሎ። ብዙሓት ምሁራት ኣለኹም፣ ብዙሓት ፈላጣት ኣለኹም። I think that is the hope. ቅድሚ ገለ ሰሙናት ኣብ ገዛና ኮፍ ኢልና ቴሌቪዥን ንርኢ ነርና። ርግኣለም ገጣሚት ኢንተርቪው ትገብር ነይራ ምስ ወይኒ ሱሌማን። ሕጂ ብጣዕሚ ዘደንቕ ክእለት ኣለዋ። ምስ ሰብ ኮኔክት ናይ ምግባር። ሓደ ሓደ ግዜ ብዛዕባኻ ትዛረብ ዘላ ኮይና ትስምዓካ። ሕጂ ናበይ ወሲዳትኒ? ነስመራ። ተምሃራይ ከለኹ ኣብ ኣስመራ ዩኒቨርሲቲ። ልክዕ እቲ ሞመንት ኣምፂኣቶ። ብፍላይ እቲ ነስመራ ገዲፋታ ክትወፅእ ከላ ክትዛረብ ከላ very emotional። ንበዓልቲ ቤተይ ኢሳያስ is finished። ንምንታይ? You see እታ መጻኢት ኤርትራ ዘለዋ ዓቕምታትን ክእለታትን። ሕጂ ርግጽ እዚ ንሓልፎ ዘለና መድረኽ ቀሊል ኣይኮነን፣ ኣዝዩ ከቢድ እዩ። ኤርትራ ከም ሃገር ነጻ ምስ ወጸት ሽግራት ከጋጥማ ኣይኮነን ዝብል እምነት ኣይነበረናን። ግን እዚ ሕጂ ንሓልፎ ዘለና ኣብቲ ኣዝዩ ኣዝዩ ዋይልድ ድሪምስ ናትና ኣይነበረን። ብተግባር ኢሳያስ ዝገብሮ ዘሎ ነገራት ፖለቲካዊ ትርጉም ክረኽበሉ ኣይክእልን። I'm not doctor, I'm not a psychiatrist፣ ግን ኢሳያስ ንዓይ is a sick person። ዓድና ኣብ ትሕቲ ሓደ ሕሙም ሰብ እያ ትምራሕ ዘላ። ግደፍ ዶ እቲ ኩሉ ኣረሜናዊ ስራሓት ትሰርሕሲ ዋላ ጽቡቕ ነገራት ክትገብርን ክትበልዕን ከማን እምነወካ እዩ። ምእሳር ኣይምነዎ፣ ሞት ኣይምነዎ፣ ዕንወት ኣይምነዎ፣ ውድቀት ኣይምነዎ። መወዳእትኡ ክሳበይ ክበጽሕ እንተልዩ እውን ኣይርዳእን እዩ። ዋላ ኣዝዩ እንተጸልመተ፣ ብወገነይ ነዚ ኩነታት እዚ ከም ሓደ ኣጋጣሚ ዕድል ሽግራት ናይ ሃገርና ምፍታሕ ክኸውን ይኽእል እዩ ማለት እዩ። እንተ ደኣ ብሓባር ክንብገስ ክኢልና፣ እንተ ደኣ ብሓባር ክንሰርሕ ክኢልና። እሞ በዚ መእተዊ እዚ ናብቲ ቀንዲ ርእስቲ ክምለስ። እቲ ኩሉ ከተቕርብዎ ዝቐነኹም ምስዚ ክዛረቦ ዝደለኹ ዝተኣሳሰረ እዩ። ሕጂ ካብቲ ኩሉ ክትብልዎ ዝነበርኩም ሲ እንታይ እየ ክብል ኣነ ኣማን እንዳጸበበኒ እየ ከይዱ። ግን ገለገለ ምናልባት ነቲ ዘጋጥመና ዘሎ ኩነታት ንምርዳእ ዘኽእለና ክጠቅስ ክፍትን እዩ። እቲ ናይ ምትዕራቕ ብድሆ ወይ ናይ ሰላም ብድሆ ኣብ ኤርትራ ኣብቲ ዝሓለፈ ታሪኽና እወ ብባዕዲ ተገዚኡ፣ ብባዕዲ ተሳቒዩ፣ ብባዕዲ ተዓስኪሩ፣ ኣብ ደይ ዓዲ ከይዱ ሞይቱ። እዚ እዩ እቲ ዝሓለፈ ታሪኽና ብሓፈሽኡ ግዜ ባዕዲ ንሪኦ ከለና። ካብዚ ንምውፃእ ኢና ከዓ ተቓሊስና። ሕጂ ኣብቲ ዝሓለፈ ታሪኽና ብጉዳይ ምትዕራቕ፣ ብጉዳይ ሰላም ዝበሃል ብፍላይ ቅድሚ ብረታዊ ተጋድሎ ብዙሕ ኣይኮነን። ህዝብና ትራዲሽናል ኮንፍሊክት ሪዞሉሽን ዝበሃል ነገር ኣሎ። ሓያል ክእለት ኣለዎ። ኤግዘምፕላሪ ንኣብነት በዓል ራእሲ ተሰማ ኣብ ከባቢኡ ዝነበረ ዘጋጥም ነበረ ምውጣጣት መብዛሕትኡ ፈቲሕዎ እዩ። ኣብ ካልእ ቦታታት እውን ተመሳሳሊ ናይ ምፍታሕ ክእለት ነይርዎ እዩ። ግን ኣብቲ ጥልያን ተሳዒሩ ህዝብና ከም ሓደ ህዝቢ ኤርትራዊ መንነት ተቐቢሉ ኤርትራ ትበሃል ሃገር ንምህናጽ ዝተበገሰሉ ግዜ ዝተቐልቀለ ነገራት ኣሎ። እሱ ከዓ ምስ ፖለቲካ ናይ ኤርትራ ዝመፀ ማለት እዩ። ሕጂ ኩሉ ግዜ ከም ዓቢ ሽግር ጌርና ንዛረበሉ እቲ ምጉጅጃል ዝበሃል ነገር። እሳ ከዓ ኩሉ ግዜ ዓቢ ኣሉታዊ ግደ ትፃወት ኣብ ፖለቲካና፣ ኣብ ጉዕዞ ናይ ሃገርና። ሕጂ እዚኣ ምጉጅጃል እዚኣ ኦፍኮርስ ቅድሜና ዝነበሩ ጥዕምቲ ሸነኻ እዮም ወሲዶማ። ጥዕምቲ ሸነኻ ማለት እዩ the good thing ናይ ፕሉራሊዝም። ሓደ ተኾንካ ሞኖቶኖስ ብዝሒ ክህሉ ከሎ፣ ቫራይቲ ክህሉ ከሎ it's better። ሕጂ እቶም ቅድሜና ዝነበሩ ዝያዳ ናብዚኣ ተኪሮም ተዛሪቦም። ንሕና እዚኣ ተምፅኣ ዘላ ሽግር ኢና ንዛረብ ዘለና ማለት እዩ። ሕጂ እቲ ገለገሊኡ ካብዚ ሽግራት እዚ ካበይ ዝመፅእ ዘሎ? ካብቲ ቃውማ ናይ ሃገርና እዩ ዝመፅእ። ብካልእ ኣዘራርባ ኦብጀክቲቭ ኩነታት ናይ ሃገርና ደምፅኦ ዘሎ እዩ። ግን እዚ ኦብጀክቲቭ ኮንዲሽንስ እዚ ናይ ሃገርና ናይ ግድን ሽግር ክኸውን ኣለዎ ማለት ኣይኮነን። ናይ ግድን ኣሉታዊ ክኸውን ኣለዎ ማለት ኣይኮነን። እንተ ደኣ ከነመሓድሮ ክኢልና። ሽግር ዝመፅእ መዓስ እዩ ከነመሓድሮ ኣብ ዘይንኽእለሉ ግዜ እዩ። ሕጂ ስለምንታይ ከነመሓድሮ ንኽእል የለና ኣብ ዝብል እንድሕር ከድና፣ ኣብ ሶሾ ፖለቲካል ስታዲስ እንድሕር ተመሊስና፣ መብዛሕትኡ ግዜ እተን ቅድሚ መግዛእቲ ከምዚ ዝሓየለ ኢንስቲቱሽን ዝጸንሐ ወይ ዝሰፍሐ ኢንስቲቱሽን ዝጸንሐ፣ ንሳተን ኣብ ዝሓሸ ኩነታት እየን ዝህልዋ ኩሉ ግዜ። እንተ ደኣ እዚ ክገብራ ዘይክኢለን ግን ወይ እንተዘይጸኒሕወን ኩሉ ግዜ ኣብ ስንኩፍ ኩነታት እየን ዝህልዋ። ኣብ ኤርትራ እንድሕር ነዚ ተመሊስና ንሪኦ ኮይና፣ ርግጽ እቲ ትሽዓተ ብሄራት ኣለዋና ወይ ሊንጉስቲክ ግሩፕስ ኣለዋና። ክርስትና፣ እስልምና፣ ከምኡውን ኣኒሚስት ዝበሎ ናይ ኖማድና። ሕጂ ባዕሉ እቲ ዲስትሪቢዩሽን ናይ ሃይማኖታት ከማን ዶሚናንት እዩ። ዋላ 100% እንተዘይኮነ፣ መታሕት ናይ እስልምና እዩ፣ ከበሳ ናይ ክርስትና ዶሚኔሽን ኣለዎ። ኩለን እዚኣተን ከዓ ማዕረ ኣይኮናን። ብሓይሊ ይኹን ብስፍሓተን ይኹን ብዕቤተን ይኹን ይፈላለያ እየን። ናይ ቀደም ኣዘራርባ ግዜ ዓዲ ዓደይ እንታይ እዮም ነይሮም ገለ ጸሓፍቲ? ደቀቕትን ፍሩያትን እዩ። ሕጂ ንሕና ማይኖሪቲን ማጆሪቲ ወይ ከዓ ብዙሓትን ውሑዳትን ንብል። ሓደ ምሳና ዝቃለስ ዝነበረ ካብዚኦም ማይኖሪቲ ከዓ እንታይ ይብሎ? ሓራምዝን ሳዕርታትን ይብሎ። ሓራምዝ ክበኣስ ከለዉ ሳዕሪ ዝብል ሰይን ኣላ እንግሊዝኛ። ሕጂ እተን ሓራምዝ ንዕኡ ከበሳን ትግረን እየን። እቶም ካልእ ኣብ ሳተን ክራጋሓ ከለዋ ንሕና ንሳቐ። ሕጂ እዚ ኮምፕሊኬሽንስ እዚ ናቱ ተራ ኣለዎ። ንምንታይ እዚኣተን ኩሉ ግዜ ኣብ ክንዲ እቲ ናይ ሓባር ረብሐአን ኣብ ምርግጋጽ፣ ኣብ ኮምፕሮማይዝ ኣትየን ሓባር ዝሰርሓ፣ ኣብ መን ዶሚኔት ገበር፣ ዋላ ተሓባቢረን ከረጋግጽኦ ዝኽእላ ክነሰን ዝድለ ዘሎ ነገራት ኣብ ክንዲ ብኡ ዝሰርሓ ናብ ምንታይ ይኣትዋ? ኣብ መን ዓብለለ ይኣትዋ። እዚ ኣብኡ ከማን ዝፍጠር ምሕዝነታት ኣሎ፣ ዝቀያየር ምሕዝነታት ኣሎ። ግን ከምዚ ሲምፕሊፋይ ጌርና እንድሕር ርኢናዮ ጌጋ እዩ። ንኣብነት ናይ ክርስትያንን ናይ እስላምን ኣይኮነን፣ ዋላ ናይተን ጉጅለታት እውን ኣይኮነን። ሓደ ሓደ ግዜ ንኣብነት ገለገለ ጉጅለታት ወይ ብሄራት ዝበሃላ ኣብ ውሽጠን ብሓባር ተቓሊሶም ዘይፈልጡ ከማን ኣለዉ። ኤግዛምፕል እንድሕር ርኢና ሕጂ ኣብ ተጋድሎ ሓርነት ኤርትራ ተሳታፍነት ናይ ሰምሃር ትግረ ወይ ናይ ምብራቓዊ ቆላ ትግረ ብዙሕ ኣይነበረን። ቨሪ ስካንት። The same ኣብ ህዝባዊ ግንባር እንድሕር ከድኩም ተሳታፍነት ናይ ምዕራባዊ ቆላ ክሳብ ክንድቲ ይነበረን፣ ክሳብ ተጋድሎ ሓርነት ኤርትራ ዝነበረ። That shows ናይ ሃይማኖት ወይ ናይ ታእሽሙ፣ ኣብቲ ታእሽሙ ናይ ረብሓታት ጉዳይ እዩ። ሕጂ ናይ ረብሓታት ጉዳይ ምስቲ ትራዲሽናል ሰዓብነት ዝበሃል ነገር ኣሎ። ኣብቲ ታሪኽና፣ ኣብቲ ኣቐዲመ ዝጠቐስክዎ፣ ከም ሃገርን ከም ህዝብን ቅድሚ መግዛእቲ ምውዳቑ፣ ብሃገር ደረጃ ዝቖመ ኢንስቲቱሽንስ ዳርጋ ኣይነበረና። ንኣብነት ዋላ እቲ ናይ እንዳባ ሕጊ ሕጂ ሎካል እዩ መብዛሕትኡ። ብደረጃ ሃገር ዝኣስረና ነገር ኣይኮነን። ሕጂ እዚ ስለ ዝኾነ ምስኡ ተተሓሒዙ ዝኸይድ ከኣ ዋላ እቶም ዝፍጠሩ ዝነበሩ መራሕቲ፣ there were so many brilliant መራሕቲ ኣብ ግዜ ዓዲ፣ ኣብ ግዜ ናይ ነጻነት ግን ኩሉ ግዜ they fall short። ኣብ ክንዲ ኣብቲ ናሽናል ሌቨል ዝድይቡ ኩሉ ግዜ ነቲ ኣብቲ ሎካል ሰዓብነት ተመርኪሶም እዮም። ዋላ እውን እንዳዓበዩ እንተጸንሑ ገለ ሽግር ክፍጠር ከሎ secure their power ናበይ ይምለሱ? ናብ ናታቶም ሰዓብነት ይምለሱ። እዚ እቲ ኩሉ ግዜ ሽግር ዝፈጥረሉ። So እዚ እንድሕር ተረዲእና፣ ናበይ ከነብል ኣለና? ብዙሕ ንምርኣዩ ዘሸግር ኣይኮነን። I think ሰዓት ኣይኣኽልን ይመስለኒ። ገለገለ ክጠቕሶ ዘለኒ ነገራት ኣሎ ኣብቲ ታሪኽና ፍታሕ ክንገብረሉ ዘለና። ዳሕራይ ኣብቲ ዘለኒ ግዜ ክቕጽል። እሞ እቲ መድረኽ ናትኩም እዩ። ኣራይ ሰለሙን፣ ኤፍሬም፣ ኣርባዕተ ኣምባሳደርን መጀመርያ እዩ ዘበልኩም ማለት እዩ። በብተራ ዝተቓረብኩም መጠን ግን ነቲ ካልእ ሰብ ዕድል ክንህቦ ሕፅር ሕፅር ኣብልዎ። እንድሕር ኣንዊሕኩሞ ደው ከብለኩም። ኣነስ ኩሉ ግዜ ፃዕዳ ክኸውን ከለዎ ሲ፣ I never met any person who speaks faster than you ገለ መብዛሕትኡ ግዜ ቅልጡፍ መዓት እዩ። ሕጂ በቲ ዘረባ ከይተወስዶ ገለ ሰዓት ስሙ ጌርካ ርኣዮ። ሕራይ፣ እንታይ ክብል ኣነ መጀመርታ መብዛሕትና ትሕቶ ጉዳይ ኣይኮነን፣ ግን ኣብቲ ሓፈሻዊ ርእይቶ ሲ፣ እቲ ናይ ጸዳል ሓፍትና እቲ ብጣዕሚ ናታ ተመክሮ ሰምዕ ጸኒሕና። ጸዳል፣ ሰሎሞን ሓው ወዲ ኣብርሃ፣ ኤፍሬም፣ ከም ኣሕዋተይ ከም መቃለስተይ ኩሉ ግዜ ዝብሉ እሞ ደሃይ ይሓትት ማለት እዩ። እንታይ ኣብሎም ገለመታት ትብሎም ማለት ከተጸናንዖም ከተብሎም ኢልካ። ከምኡ ክብል ከለኹ ግን ኩሉ ግዜ እንታይ ኣሎ፣ for instance፣ ኣነስ ንእሽተይ ሓወይ ነይሩ፣ ንኣሰይ ሓወይ 2 ዓመትን 2 ወርሕን ገለ ዝንእሰኒ ማለት እዩ። ኣብ ኣስመራ ትራክ ሲ፣ ትራክ ቢ ዝኣሰሩ ትንፋሱ ምስ ኣምለቕዎ መውፅኢ ምስ ሰኣኑ ካብቲ ዓዲ ማለት እዩ። ካብ ኣስመራ ክጠፍእ ከሎ መንገዲ ሱዳን ምስ ካልኦት ኤርትራውያን መንእሰያት እንዳኸዱ፣ ሂት ስትሮክ ማለት እዩ። ንሱን ቁሩባት ካብኣቶም ሞይቶም፣ ገሊኦም ግን they made it to ሱዳን ማለት እዩ። ሕጂ እዚ ጸገም እዚ ሲ urgency ኣለና ናይ ዓድና ክንብል ከለና ሲ ነፍሲ ወከፍ ስድራ ቤት እዩ ዳርጋ ኣትይዋ ዘሎ። ለሚድናዮ ስለ ዝኾና፣ ኤፍሬም ኣብ ሓደ ግዜ ፕረዘንቴሽን ክገብር፣ ሓንቲ ዕንቁርዒ ካብ ማይ፣ ኣብ ልዑል ማይ፣ ትኻንቲ ማይ ክሳብ እታ ኣውዒኻያ፣ እንዳለመደቶ እያ ትኸይድ ኢሉ ብጣዕሚ ኢንተረስቲንግ ዘረባ ዛሪቡ። ኣብ ውዑይ ማይ ግን እንድሕር ኣእቲኻ ነጢራ ትወጽእ። ንሕና ኸኣ በብቑሩብ ገይሮም እቲ ሕማቕ ነገር ኣልሚዶምና እዮም። ኣብዚ ተዝዝርዘር ነይሩ ስኒ ክንደይ ነገር ምሰማዕና፣ ክንደይ ቁስሊ እዩ ዘሎ። ግዳያት ኣለዉ፣ ስድራ ቤት ግዳያት ኣለዉ፣ እሞ ሰከንዳሪ ግዳያት ኣለዉ። ጎኒ ኣሎ ስቲቭ ሓዊስ ኣብዚኣ ዘሎ ሲ፣ ምሳይ መጺኡ ካብ ካሊፎርኒያ፣ መማህርተይ መርዓዊ ገለ እዩ። ሰለስተ ጽቡቓት ደቁ ካብ ዘይርእየን ስኒ 10 ዓመት ኮይኑ ምስኪና። ምናልባት ምሳና ደገ ውጽእ ኢሉ እዚኣ ሳንዱች ክበልዕ ከሎ ከብዱ ጸገም ይኸውን። ናይ ሕልና ቁስሊ ንሱ ንባዕሉ። ኣብ ኤርትራ ሲ እንድሕር እዚ ስርዓት እዚ ጸኒሑ ዓመት ወይ 2 ዓመት፣ ከምዚ endangered species ዝበሃሉ እንስሳታት ራይኖ ገለ ከይጠፍኡ ኢልና ንፈርሕ። እቲኣ ንባዕላ እታ ወርድ ስድራ ቤት ግዳያት ትብል ክትጠፍእ እያ። ኩሉ ሰብ ክኸውን ማለት እዩ። maybe ኣብ 97% ወይ ከዓ 95% እያ ትብል ሕጂ ከምኡ። ግዳይ ዘይኮነ ሰብ ኢልካ ከተምፅኦ ትኽእል ኣብ ኤርትራስ ቁሩብ ፐርሰንት እዩ። ኩሉ ሰብ ተንኪፉ እዩ። ንዓ ክብል እየ ዝደሊ እሞ ናብታ ናይ ዓወት ክኸይድ። ሶሪ። ፈርስት ንዓወት ከመስግኖ ደሊ ከም መንእሰይን ከም ሓደ ሰብ ምምሃር ኣይኮነን። ኣነ ኣስመራ ዩኒቨርሲቲ ኢሳያስ ዓጺዎ ክበሃል ከሎሲ መጀመርታ ክቃለስ ከለኹ ቀዲመ ብናይ መንእሰያት ማሕበር ክንምስርት ከለና ገለስ ኢንቮልቭ ገይረ። ዳዊት ሽበ ሸይበ ዝብል ኣሎ ኣብዚኣ ስእሊ ክሪኦ ጸኒሐ ንሳልሕ ሕጂ። ዳዊት ኣፍሮ ከሎ ጸሊም ከሎ ጨጉሩ ኣነ ኣፍሮ ከለኹ ኣብዚኣ ስእሊ ሒዘ ኣለኹ። ብሓንሳብ ኣብ ኦክላንድ ሚቲንግ ጌርና ማለት እዩ። ሽዑ ደገ ክወጽእ ከለኹ እንታይ ርኢ ነይረ? ንሰባት ረክብ። ኣብ ከምዚ ዝመጹ ሽዑ ክቃለሱ ማለት እዩ። ዳሕራይ ሽዑ ባክግራውንዶም ክሓቶም ከለኹ ተምሃሮ ኣስመራ ዩኒቨርሲቲ ዘይረክብ። ነቶም ተምሃሮ ናይ AMDHR ኣብ ሳውት ኣፍሪካ ነበሩ ክሬዲት ሂቦም። ኣብ ደገ ግን ዳርጋ ተምሃራይ ናይ ዩኒቨርሲቲ ሲ ብናይ ህዝቢ ገንዘብ ተማሂሩ ኣብዚ ቃልሲ ልዕሊ ሰቡ ከበርክት ዝግብኦ ኣክንዲ ዘበርክት ተሓቢኡ ነይሩ። ኣስመራ ዩኒቨርሲቲ ኢሳያስ ዓጽዋ ተኢሎምኒ፣ ኣስመራ ዩኒቨርሲቲ ከይተዓጽወት ዕጽውቲ እየ ዝብላ ነይራ። ሕጂ ግን ከም በዓል ዓወት ክእለትኩም፣ ዓቕምኹም ንህዝብኩም ተበርክቱ ከለኹ ከኣ እታ ዝብላ ነበርኩ ስሒበያ ኣለኹ እሞ፣ you are on the right track. The next ዶክተር በረኸት ወይ ከኣ ኣምባሳደር ዓንደብርሃን፣ that's you. Keep doing what you are doing. ሕጂ ናብታ ኮሽን ክመጽእ። ሓደ ነው፣ just one minute እያ። ዶክተር በረኸት ኣብዛ ናይ ቡክ ሳይኒንግ ሲ ኤግዛምፕል ኣምጺኡ ነይሩ። ናይ መን ኣምጺኡ ነይሩ? ናይ ሃይለ ፊዳ ኣምጺኡ ነይሩ። ኣብ ኣፍሪካስ ፕሮሚሲንግ ሊደርስ ገለገለ ኢሉ ማለት እዩ። ሕጂ ኣብኡ እንታይ ሳጀሽን ሂበዮ ዶክተር በረኸት? ፕሮባብሊ ሉሙምባ ተዘይመውት ነይሩ ሲ፣ he may end up like ሞቡቱ ሰሰ ሴኮ። ቶማስ ሳንካራ ተዘይመውት ነይሩ፣ he may end up like ኮምፓኦረ። እቶም ፕሮሚሲንግ ያንግ ሊደርስ ሲ፣ ንሕና ኣፍሪቃ እቲ ካልቸር እዩ ፎስተር ዝገብሮም ዘሎ። ካብ ፕሮሚሲንግ ሊደርስ ከማን ናብ ዲክቴተር ንወስድ ዘለና ንሕና ኢና። ኣብታ ናትካ ነጥቢ ክመጽእ ሕጂ፣ ንሕና ኩልና ኮንትሪቢሽን ኣለና። ሓንቲ መዓልቲ ምስ ኣምባሳደር ዓንደብርሃን ናብ ካሊፎርኒያ መጺኡ ስኒ፣ ድራር ወጺና እንዳበላዕና ከለና ስኒ፣ ኣብ መንጎ ዕላል ሲ፣ ኣህ፣ ናትና ሕምቀት እኮ እዩ እዚ ኩሉ ገለ ኢሉ ስኒ፣ ኢሞሽናል ኮይኑ ተዛረበኒ ዘረባ፣ እሱ ዝክራ ይዝክራን ኣነ ኣይርሳዕን። ኩሉ ሰብ ኣድሚት ዝገብሮ እዩ። ኢሳያስ ኣፈወርቂ ናይ ኩልና ኤርትራውያን ሕመቕ እዩ መፂኡ። ግን ሓሙሽተ ሰባት እዮም፣ ወይም ኢሳያስ በይኑ ገለ ንኤርትራ ክንብል ከለና ንዕኦም ምስ ኣለና ሽግር ክንፈትሕ ንኽእል ኢና ማለት እዩ እምበር፣ ጠንቂ ናይ ወዲቕናዮ ዘለና ንሶም ማለት ኣይኮነን። እንታይ ደኣ ንዕኦም ነዞም ሓሙሽተ ሰባት ወይ ከዓ ነዚ ሓደ ውልቀ ሰብ ተኣሊናዮ ሽግርና ክንፈትሕ ዝብል ኣፕሮች እዩ ማለት እዩ። ቴንክ ዩ። ኤፍሬም? እቲ ምስጋና፣ ሰሎሞን ዳርጋ ኢልዎ እዩ፣ ንዓወት ዝምልከት ማለት ዓወት፣ ብጣዕሚ ፕራውድ ዝገብረሉ መማህርተይ፣ ዓርከይ፣ ብዙሕ ጽቡቕን ሕማቕን ኣሕሊፍና ኢና ማለት እዩ። ሓደ። So I'm so proud of you፣ ዓወት። ብዙሓት ኣብ ስቴጅ ክስታይ ጌርና፣ ንስኻ ኣበይ ኣለኻ፣ can see that, so I always mention you ማለት እዩ። So I ክደግሞን እየ ማለት እዩ። ናይ ሰሎሞን I have a lot ግን ክቕጽል ናብ ናይ ጸዳል ብዛዕባ እቲ ብናታ ናብ ውልቂ ከም ናይ ቤተሰብ ኣብ ናይ ጸዳል ብዛዕባ ከም ግዳያት ስድራ ቤት ዘጋጠመ ሜንሽን ክትገብር ከላሲ፣ እቲኦም ቤተሰብ፣ እቲኦም ዝፈልጥዎም፣ እቲኦም መቕርብ ዋላ ረጊጾሞም ክኸዱ ከለዉ፣ ገለ ምስ በለስ እንታይ ኣብ ርእሰይ መጺኡኒ እዩ። ኣነ ባዕለይ ተኣሲረ ነይረ ዝተወሰነ ግዜ። እዚኦም መጀመርያ ዝተኣሰሩ ናይ ጆቫ ዊትነስ፣ እቲኦም ሰለስተ ሪሰርች ዝገብሮም ማለት እዩ፣ በዓል ሓጎስ ነገደ and ቀጻሊ ዕልም ነይሮም። ምኽንያቱ ተኣሲርና ከለና ንሳቶም እቲ ስርዓት ሱ ክወፁ ይደልዮም እዩ፣ ይፍንዎም፣ ይልእኽዎም ኣርሒቖም ብዘይ ሓለዋ ብዘይ ገለ ማለት እዩ። ግን ኣይከዱን እዮም፣ ክኸዱ ይደልዩ እዮም። ሕጂ እቲ መብዛሕትኡ እሱር ብግቡእ ይርድኦም እዩ። እዚኦም ስቕ ኢሎም እዮም ገለ እሶም እዮም ዝዓፅዉና ዝኸፍቱና ዋላ ኣብቲ ቤት ማእሰርቲ ማለት እዩ። ሕጂ ድሓር ዕድል ስለ ዝረኽቡ ከዕልሎም የውፅኡኒ፣ ምስኦም ኮፍ እብል ብዙሕ። ንምንታይ ክኸዱ ይደልዩ ንሳቶም? ኦብጀክቲቭ ኣለዎም መእሰሪኦም። ምኽንያት ባዕሉ ሲ ንሳቶም ብምህዳም እሶም ውፅእ ኢሎም ሱዳን ተኣትዮም ሲ ዝኾነት ሃገር ተቐቢላ ክትወስዶም ከም ትኽእል ይፈልጡ እዮም። እቲ ዝተኣሰሩሉ ዕላማ ባዕሉ ኣይኣምኑሉን እዮም። ስለዚ ግዳያት ኮይኖም ክቕፅሉ ይመርፁ ማለት እዩ። ኣብቲ ዕላል ግን እንታይ ይዕልሉ ማለት እዩ? እቲ ናይቲ ህዝቢ ሪስፖንስ ማለት እዩ። እቲ ህዝቢ ከምኡ ክኾኑ ከለዉ ስኒ፣ ዝደናገፅ ከማን ሲምፓቲ፣ እቲ ኢሞሽናል ኢንቴሊጀንስ ዝበሃል፣ እቲ ክብርታት ናይቲ ሕብረተሰብ ክሳብ ክንደይ ከም ተባሕጎገ ማለት እዩ። ሕጂ ብዚ ኮይንና ኢና ንሪኦ፣ ከምኡ ዘለና ጸኒሑ ኣብ ዝብሕጎግ ማለት እዩ። ምክንያቱ እቲ ስርዓት ሲ ዋላ እቲ ሰውራ ግዜ እዩ ማለት እዩ፣ ክሳብ ክገብሮ ጸኒሑ እዩ። ሶ እቲ ሶሻል ፋብሪክ ናይ ሕብረተሰብና ብጣዕሚ ሕማቕ ኣሎ። ንሱ ብጣዕሚ ከነዕርዮ ዝግብኣና ነገራት እዩ ማለት እዩ። ከም ሕብረተሰብ ከማን ከም ኤርትራ እቲ ሃገር ስቲል ተስፋ ኣለዋ። ስርዓት ከምቲ ቅድም እቲኦም ቅድም ዝነበሩ ፓነሊስት ከም ዝገልጹ ዲፍረንት ሳብ ካልቸራት ወይ ከዓ ሳብ ግሩፕስ ከም ካርታ እናተጠቐመ እዩ ክሳይ ዝኸይድ ዘሎ ስለ ዝኾነ እምበር እቲ ሕብረተሰብ ደገ ወፂኦም ኣይሓመቐን ኣሎ ማለት እዩ። ካልኣይ እቲ ስርዓት ማይንድሰት ወይ ከዓ ሳይኮሎጂካል ሜክኣፕ ናይ ህዝቢ ኤርትራ ፅቡቅ ገይሩ ፈሊጥዎ እዩ። ምክንያቱ ብግርህነትና ንሕና ወይ ህዝቢ ኤርትራ ማለት እዩ ካብቲ ግዜ ሰውራ ሒዙስ ልብና ኣእምሮና ኩሉ ከፊትና ኣርኢና ኢና። So they know እቲ ናትና ስነልቦናዊ ኣቃውማ ማለት እዩ። ስለዚ ብኣየን እዮም ማኒፕሌት ዝገብሩና ዘለዉ ማለት እዩ። ንኻልኦት ዕድል ዶ? ኦኬ፣ ቀልጢፈ ክውድእ። እንተዘይኮይኑ፣ እቲ ህዝቢ ኩሉ ወፂኡ ዓቕምታቱ የበርክት፣ ኣይሓምቕን እዩ። ስርዓት ከዓ ሓላፍነቱ ተሰኪሙና ኣሎ። ስቲል ንሕና ኣብዚ ኮይናስ ንኤርትራ ንሕና ኢና ነመሓድራ ዘለና ብቁጠባዊ መዳያት ማለት እዩ። ከይነስተውዕለሉ ኮይንና እምበር ስቲል ንሕና ክልተ ሓላፍነት፣ ናቱ ጾርን ናትና ጾርን ተሸኪምና ኢና ንስርዓት ንቃለሶ ዘለና። ሶ ንሱ ከነስተውዕለሉ ይግብኣና፣ ከመይ ጌርና ክንቃለሶ ከም ዘለና ነዚ ስርዓት እዚ ማለት እዩ። ሓላፍነቱ ተሸኪምና ኣለና፣ ጾሩ ከነውርዶ ኣለና፣ ጾርና ጥራሕ ተሸኪምና ክንቃለሶ ከም ዘለና ማለት እዩ። ካልእ ኮምፕሌክስ PTSD ኣብ ሕብረተሰብና። ንኻልኦት ዕድል ናብ ኤፍሬም። እንታይ መሲልኩም እዚ ነገር እዚ? ጥዑም መልእኽትታት ትሰምዕ እሞ ግን ነቲ ካልእ ሰብ ዕድል ክንህብ ስለ ዘለና ብዝተኻእለና መጠን ሓሳብና ሕጽር ነብሎ ነቲ ካልእ ዕድል ክንህብ። ሕጂ ኣምባሳደር፣ ዳሕራይ ዮሴፍ፣ ዳሕራይ ዶክተር በረኸት ቅድሚኹም ውጣእ ትብሎም። ናብዚ ገጽካ ካብ ትሪኦ ኣለኻ ናብቲ ዳሕራይ ዶክተር በረኸት። መጀመርያ ናይ ብሓቂ ምስጋናን ሞገስን ዘቕርቡ ብጣዕሚ ጽቡቕ ጽቡቕ ኣዘራርባ። ኣብ ዝርዝር ከይኣተኹ ምስ ኩሉ ዝተባህለ እሰማማዕ እየ። ትማሊ ጸጋይ ክዛረብ ከሎ ብዛዕባ እዚ ኣርእስቲ እዚ ኣኽብሮታዊ ነቐፌታ ኢሉ ተዛሪቡ ነይሩ። ተዘራሪብና ወዲእናያ። ግን ኣብዚ እውን ተላዒላ ክትመጽእ ስለ ተሰማማዕና፣ ኣነ ትማሊ ክዝርዝር ከለኹ ኣብ ዘመናዊ ታሪኽ ኤርትራ ካብዚ እዋን ብሪጣንያዊ ወተሃደራዊ ምምሕዳር ኣትሒዙ ብማሕበር ኣንድነትን ደገፍቱን ኢትዮጵያ ዝሳወር ዝነበረ ሽፍትነት፣ ናይ ብሓቂ ፖለቲካዊ ሽፍትነት ብዛዕባኡ ገሊጸ። ኣመዓባብላ ናይ ዝውታረ ጎነጽ ወይ ሓይሊ ንምፍታሕ ፖለቲካዊ ፍልልይ ወይ ዘይምስምማዕ ከመይ ገይሩ ከም ዘማዕበለ እየ ዝገልጽ ነይረ። ካብኡ መጽየ ናብ ብረታዊ ቃልሲ፣ ናይ ተጋድሎ ሓርነት፣ ናይ ህዝባዊ ሓይልታት፣ ናይ ህዝባዊ ግንባር፣ እቲ ዝኸፍአ ከኣ ድሕሪ ናጽነት ዝመጸ ማእለያ ዘይብሉ ድፍረታት። ከምዚ ክብል ከለኹ ኣመዓባብላ ናይ ጎነጽ ከም፣ እንታይ ትብሎ፣ ዲፎልት ሞድ ንዝኾነ ሽግር ንምፍታሕ ንምምጻእ እዩ። ግን ኣብዚ ከስምረሉ ዝደሊ ታሪኽ ማሕበር ኣንድነት ኤርትራዊ ታሪኽ እዩ፣ ናይ ኩላትና ታሪኽ እዩ። ታሪኽ ተጋድሎ ሓርነት ኤርትራዊ ታሪኽ እዩ፣ ናይ ኩላትና ታሪኽ እዩ። ታሪኽ ህዝባዊ ሓይልታት፣ ህዝባዊ ግንባር፣ ዋላ ታሪኽ ናይዚ ህግደፍ ዝገብሮ ዘሎ ግፍዕታት ኤርትራዊ ታሪኽ እዩ፣ ናይ ኩላትና ታሪኽ እዩ። ሕጂ ኣነ ብዘገድሰኒ እንታይ እዩ ወይ ክብሎ ዝደሊ፣ ናይ ብሓቂ ነዚ ታሪኽ እዚ ብትብዓት ክንግምግሞ ክንክእል ኣለና። ብሞያዊ፣ ሞያዊ ክብል ከለኹ ዘይሻራዊ ምርምርን መጽናዕትን ክንስንዶ ክንክእል ኣለና። እዚ ብጣዕሚ ኣገዳሲ እዩ። ሞያዊ ስለምንታይ? ሻራ። ኣነ ሕጂ ኣብ ህዝባዊ ግንባር ስለ ዝነበርኩ፣ ህዝባዊ ሓይልታት፣ ህዝባዊ ግንባር፣ ምናልባት ዋላ ከይተፈለጠኒ ሻርነት ወይ ሻራዊ ኣቀራርባ ክገብር ይኽእል። ኪዳነ ኣብ ተጋድሎ ሓርነት ስለ ዝነበረ ከምኡ። ግን ብዝከኣል መጠን ካብ ሻርነት ወጻኢ ናይ ብሓቂ ውድዓዊ ዝኾነ ገምጋም ክንገብርን ክንስንዶን ኣገዳሲ እዩ። ክንፈልጦ ክንክእል ኣለና። መብዝሕትኡ እቲ ግዳይ ናይቲ በደላት ናይቲ ጎነጽ እኮ ሓሊፉ እዩ። ዋላ እቶም ዝበደሉ እውን ሓሊፎም እዮም። ግን ከም ህዝቢ ክንፈልጦ ክንክእል ኣለና። ስለምንታይ? ንመጻኢ ከም ዘይድገም ክውሰድ ዘለዎ ስጉምትታት ኣለሊና መታን ውሕስነት ክንተክል። ኣነ እዚ ኣገዳሲ ኮይኑ እያ ዝስምዓኒ። ኣካል ናይዚ ኣብ ዝርዝር ክኣቱ ግዜ የለን እምበር ናይ ነፍሲ ወከፎም ዘምጽዎ ብጣዕሚ ኣገዳሲ ክንመሃረሉ ዘለና እዩ። ምናልባት ሓንቲ ክምልኣ ዝደሊ ዳዊት ዝበሎ እዚ ማሕበረ ቁጠባዊ ኣቃውማ ናይ ሃገርና እዩ። ነዚ ሓደ ካብቲ ጠንቂ ሓቁ እዩ። እቲ ባይታ እሱ እዩ ዝፈጥሮ። ግን ካብኡ ዝኸፍአ ናይ ብሓቂ ከነስተውዕለሉ ዘለና ባዕዳዊ ጣልቃነት፣ ባዕዳዊ ምትእትታው ኣሎ። ነዚ ናይ ብሓቂ ሃገራዊ ጸጋ ዝኾነ ከም ዕዳ፣ ከም ላያቢሊቲ ቆጺሩ መሳርሒ ናይ ፍልልይና ወይ መሳርሒ ናይ ምግጫውና ገይሩ ናቱ ረብሓ ንምሕላው፣ እዚ ኩሉ ናይ ምምቃል ውጥን ኩላና ንፈልጦ ናይ እንግሊዝ ካብኡ እዩ ዝብገስ መብዛሕትኡ እዩ ናትና ሕጂ ዘመናዊ ጸገም። ኤርትራ እኮ ዳርጋ ዓንያ ነይራ እያ ኣብ ሓደ እዋን። ኢትዮጵያ ፖለቲካዊ ሽፍትነት ኣልዒሎም ህዝቢ ንመጀመርያ ግዜ ግጭት መጺኡ። ሕጂ እዚታት ከነስተብህለሉ ክንክእል ኣለና። የስ፣ እቲ ናህና ማሕበረ ቁጠባ ኣቃውማ ክንፈልጦ ኣለና፣ ግን ባዕዳዊ ምትእትታው ከኣኒ ኢዱ ክንቆርጽ ክንክእል ኣለና። ንሕና ንቃረብ፣ ባዕዳዊ መጺኡ ንዓና ሓደ ንዓይ ናይ ሓርነት ደጋፊ ኮይነ ንሓርነት ከምዚ፣ በዓል ሰሎሙን ከምዚኦም ኣብ ውሽጥና ከነእቱ ክንክእል ኣለና። ከነእቱስ የብልናን። ንሕና ንሓድሕድና ንቀራረብ፣ ንሓድሕድና ንተሓላለ፣ ንሓድሕድና ንተሓቋቆፍ፣ እዚኣ ጥራሕ መድሕንና። ዮሴፍ፣ ዶክተር ዮሴፍ። Alright, thank you, ሰሌ። ሰለስቲኹም ፓነሊስት ድማ ብጣዕሚ ምስጋና፣ ዝነኣድ ኣቀራርባ። ሓውና ፕሮፌሰር ዓወት ከም ልሙድ ኩሉ ግዜ ካብ ተቕርቦ ተማሂርና ኢና ንኸይድ። ሕጂ ንዓይ እዚ ናይ reconciliation፣ peace and reconciliation፣ truth and reconciliation፣ ብፍላይ ናይ ሓፍትና ክትዝክር ከለኻ ብጣዕሚ እዩ ዝስምዓካ፣ ዝትንክፈካ። ሕጂ ትሓስብ እሞ ሓደ ሓደ ግዜ ባህሪ ከመይ ጌርና ኢና ናብ ዕርቂ፣ እዚ ስርዓት እዚ ከሎ ናብ ዕርቂ ክንኣቱ ከም ዘይንኽእል ኢለ እየ ዝኣምን ኣነ። ክንኣቱ ኣይንኽእልን ኢና፣ no matter what። እዚ ሰልየ ዝበሎ፣ እቶም ዘለዉ ሓደ ሓደ ንዓታቶም ከም ገለ ተዘይተገይሩ ዝከኣል ኮይኑ ኣይስምዓንን። ምኽንያቱ ንኣብነት ናይ ሳውዝ ኣፍሪካ ንውሰድ። ፒተር ቦታ ንማንዴላ ካብ ሮበን ኣይላንድ ምስ መጸ ኣብ ቪላ ኣቐሚጡ ሓደ ናቱ ናይ በይኑ ሸፍ ቆጺሩሉ ነቲ ኔጎሽዬሽን ንኽጥዕሞ ብሕማቕ ብጽቡቕ ወትኤቨር ግን ኣብ መወዳእታ ኣብ ሓደ ነገር በጺሖም ማለት እዩ። Even at one point ሻሂ ፒተር ቦታ ባዕሉስ ሻሂ ኣሰሊፉ ኣቕሪቡሉ። ሕጂ ይሓስብ ኢሳያስ ዶ ከምዚ ምገበረ? ንቢተወደድ ኣውፂእካ፣ ንበዓል ጴጥሮስ ሰሎሞን ኣውፂእካ፣ ሃይለ ትርኡር፣ ንበዓል ጀርማኒ ናቶ፣ ጀርማኖ ናቲ፣ ሸሪፎ ወዘተ እዚኦም ኩሎም ኣምፂእካስ ንዑ ንተዓረቕ ኢሉ ሻሂ ዶ ምገበረ ኢለ ኣብ ዝሓስበሉ እዋን ኣይመፀንን፣ ኣይረኣየንን ንዓይ። ግን ምስቲ መደምደምታ ኣብ ሓደ ነገር ምስ በፃሕና ግን ብኸመይ ዕርቂ ክኸይድ ይኽእል ድማ በሃል። ነዊሕ እዩ፣ ንድሕሪት ክንደይ ትምለስ እውን ከቢድ እዩ። ክንደይ ነገር ኣሎ፣ ክንደይ ዝለዓል ኣሎ። ኣየናይ ግን እቲ ዝሓሸ ኣገባብ ኣየናይ ፕሮፖዝ ክትገብር ትኽእል ንዝበሃል ግን እንታይ ምበልኩም ክብል እኽእል። ንኣብነት እዚ ናይ ሩዋንዳ ዓይነት ክሳብ 1100 ኮሚኒቲ ኮርት ዝነበሮ፣ ፈቐዱ ናይ ዓድታት እናኸዱ ዝገበርዎ ብኸምኡ ገባብ ዶ? Not necessarily ሕጂ እዚ ፕሪስክራይብ ክንገብር ኣይኮንናን ንፍትን ዘለና። ንኸምኡ እውን ኣይኮንኩን ኣነ ዝሓተኩም ዘለኹ። ግን ኣትሊስት ንዓና ቁሩብ ኣይድያ ክህልወና ዝኽእል ማለት እዩ። እቲ ካልኣይ ድማ ከምዚ ሃይብሪድ ኮርት ዝበሃል ድማ የንብብ። እቲ ሃይብሪድ ኮርት ደቀባት ሎየርስ ከም በዓል ወይ ክኢላታት ከም በዓል ዶክተር በረኸት ዘለዉ ጌርካ ቀሪብካ፣ ግን ንዕኦም ከዓ ሳፖርተርስ ካብ AU፣ UN ወዘተ ወዘተ ጌርካ ክግብ ኣየናይ ከም ኣይድያስ እንታይ ምበልኩም ወይ እንታይ ተንብቡ፣ እንታይ ትመኽሩ? ንኽንካትዓሉ እውን ንዓና ኣብ ገገዛና ከይድና እውን ፈርዘር ዲቴይል ኤንድ ሪሰርች ምእንቲ ክንገብር ብኸመይ መንገዲ ምበልኩም? ኣብኣ ኣኽላኒ ንዓይ። እስኪ ሓንሳብ ዶክተር ዋና ትወፅእ ኣለኻ ድያ? ኣነ ሓፃር እያ ኢንፎርሜሽን እያ። ናትካ ርእይቶ ኣብ ሕራይ፣ ክወፅእ እየ፣ ፅበየኒ ሰብ ኣሎ። ብዛዕባ ናይ ኩሉ ፅቡቕ እዩ መሰለኩም። መቸም ዓወት፣ I'm surprised. ዳዊት brought the wisdom from his experience in ጀብሃ. There's a lot we'll talk. A lot, a lot. ናብ ፀዳለ፣ ኣስቴር ንትምህርቲ መፅያ ከላ ዛረባ ነይረ ብቴሌፎን። ክኸይድ እየ ስለ ኣይትኸይዲ ኢለ። ደቀይ ከ ደቀይ ብዘይ ኣደ፣ ብዘይ ኣደ፣ ብዘይ ኣቦ ኢላ። ደሓር እቲ ዝነበረ ኣምባሳደር መሬት ይቕለሎ ሕጂ ሞይቱ እዩ። መሬት ሽሙ ነበረ? ግርማ ኣስመሮም። ኣጆኺ ኢልዋ። ነግረ ንኢሳያስ ደሓን ትምጻእ በላ ኢሉኒ ኢልዋ። ንኡ ኣሚና ከይዳ። ኢሳያስ ሕሙም ከም ዝኾነ ሲ ደቃ ኣብ ኤርፖርት ምስ ወፁ ምስኦም ከይትራኸብ ኢሉ ንኣስሪዋ። እዚ ከዓ እንታይ እዩ? ንኣለም ጉዳይ ኣይኮነን። ንኢሳያስ ካብ ዘብርህዎ ተቐናቐንቲ ዝብሎም ናምበር ዋን ጴጥሮስ ሰሎሞን እዩ። ንኡ ሞራለይ ጥዋዕዋዕ ንምባል እዩ ዝገበራ እዚኣ። ሕሙም እዩ ብሓቂ። ብሕሙም ንገዛእ ኣለና ኣሕዋተይ። I'm sorry, I have to go. ኣምላኽ ይተሓወሶ። ዕዉት ዝኾነ ኣኼባ እዩ። ብዙሕ መገዲ ኣሚቱልና ኣሎ። ኩሉ በብወገንና ንስራሕ፣ ስራሕና ንስራሕ። ከይደ። ብጉዳይ ሃገራዊ ዕርቂ፣ ሃገራዊ ዕርቂ ሲ ኣብ ብዙሕ ሃገራት ተዘውቲሩ። ድምፂ። እቲ ሃገራዊ ዕርቂ ሲ ከም ሓደ ናይ ሽግር መፍትሒ ቴክኒክ ኣብ ሳውዝ ኣፍሪካ፣ ኣብ ብዙሕ ሃገራት ተፈቲኑ። ሕጂ ኣብ መጨረሻ እንዳማዕበለ፣ እንዳማዕበለ፣ እንዳማዕበለ ከይድ ኣሎ ማለት እዩ። ካብ ኩሉ ክንመሃር ኢና ዘለና። ሕጂ ናይ ካናዳ ክነግረኩም፣ ኣብ ዝሓለፈ ዓመት እንታይ ኢሎም መስለኩም? Register and progress. ነቲ ስራውቲ ሬጂስተር፣ እቲ ስራሕካ እዩ ዝገብር ዘሎ። ሕጂ ሬጂስተር ኤንድ ፕሮግረስ እንታይ ማለት እዩ? ናህና ትራዲሽናል መካኒዝም፣ እዞም ኣሕዋት ክጠቕስዎ ጸኒሖም፣ እንታይ እዩ? ኣብ ስንጭሮ ዘሎ ውሕጅ ይውሰዶ፣ ኣብ ጎቦ ዘሎ ከዓ ንፋስ ይውሰዶ። ወይ ብመውስቦ ገይሮም ሪዞልቭ ገይሮም። ንሕና ግን፣ ንሕና ብፍላይ ከም ኤርትራውያን እንታይ ንብል? ሬጂስተር ኤንድ ፕሮግረስ። ሬጂስተር ስለምንታይ ተድልላ? ካብ ተመክሮ ናይ ካናዳ መታን ከይድገም ምድምሳስ የለን። ሓንቲ እዛ ነጥቢ እዚኣ ከም ጸቕጢ ክገብረላ። ካልኣይቲ ብጣዕሚ ተሕመኒ ነገር ኣላ ጋይስ፣ ኣብዚ ናይ ሕሉፍ ተመክሮና ብጣዕሚ ሓፍትና ኣስቴር ኣምጺኣታ። ከመይ ገይራ ኣምጺኣታ መስለኩም? እታ ሰይቲ ጴጥሮስ ሰሎሞንሲ ሰብኣያ ገለስ ስለ ተኣስረስ ኣባላት መሪሕነት ካድራት ህዝባዊ ግንባርሲ ርሒቖም ይሓልፍዋ። ነጺሎማ እዮም። ኦስትራሳይዜሽን ካብቲ ገበን ዝፈጸመ ንላዕሊ ገበን እዩ። እንድሕር ካልኦት እንዳተበደሉ ስቕ ኢልና፣ ከም ህዝቢ ክንቅጽል ማለት ሓሶት እዩ። ሕጂ ኣባላት ገበን ኢና እንድሕር ኣብ ኦስትራሳይዜሽን ንሳተፍ። ምኽንያቱ ትማሊ እንታይ ኢሉ ሓደ፣ ንሕናሲ ናይ ፍትሒ ህዝቢ ኢና። ዋላ ሓደ በዓል ካሮሳ ጸቢቑ ሸጥ ተቢልዎ ነቲ ፈረስ፣ ኢልና፣ we feel ዋላ ምእንቲ እቲ ፈረስ። ካብዚ ህዝቢ እዚ ናበይ መጺና ኣለና? ገበን እንዳተፈጸመ ስኒ ስቕ ኢልካ ምባል። ገበን እንዳተፈጸመ፣ ፍትሒ እንዳጎደለ፣ ትም ኢልና ክንቅጽል ተኾይና፣ እዛ ዝሓለፍናያ ክትድገም እያ። ስለዚ እታ ኦስትራሳይዜሽን ዝበልክያ ዓባይ ጸቕጢ እያ ክትገብረላ። እሞ ኣይ ሆፕ እዚ ሲ፣ ኣምባሳደር ዓንደብርሃን ንሓደ መዓልቲ ንክልተ መዓልቲ ክትብለና፣ ንሰሙን ገለ ክትበና ነይርካ። ኤክስፐርትስ ይቐረቡ፣ ሬጂስተር ኢልካ ኣለዎ፣ እንታይ እንታይ ናይ ሓባር ታሽሙ ጌርናዮ። There should be also media ነዚ ዝበጻሕናዮ ናይ ሓባር ታሽሙ፣ ሕጂ ከምኡ እንዳበልና ኢና ንዓቢ። ነዚ ዓቢ ተረኽቦ ኣነ ብዙሕ እየ ተማሂረ። ኣብ ሬድዮ ገለ ሃለውለው ስለ ዝብል፣ ሕጂ ኣስማትኩም እንዳጠቐስኩ ኣይዛረብን እየ። ፍሉይ ናብለይ ኣኼባ 550 ገለ ከም ዝበሎ ኢለ ክዛረብ እየ። ኣብ ሬድዮ ምኽንያቱ ብዙሕ እየ ተማሂረ። ብዙሕ ብዙሕ ኢሹታት፣ ዓበይቲ ኢሹታት ከዓ ስለ ዝተላዕለ። ብፍላይ እዚኣን ኣብታ ዳይቨርሲቲ ከዓ፣ ዳይቨርሲቲ ሌቪናስ ዝተባህለ ፈላስፋ እንድሕር ኣንቢብኩሞ እንታይ ይብል? Recognize the otherness እያ እታ ርእሲ፣ otherness። ሕጂ ደቂ ኣንስትዮ ጥራሕ እየን ብዛዕባ ሕማም ሕርሲ ፉል ግራስፕ ዝገብሩ። ሓደ ወዲ ተባዕታይ ብዛዕባ ሕማም ሕርሲ ክዛረብ እንተኾይኑ፣ ሙሉእ ብሙሉእ ሕጂ ሓውና በኺት እንተዘይትህሉ ነርካ። ፊዚካል ፕሬዘንስ፣ ውክልና ዝበሃል ንዓይ ፊዚካል ፕሬዘንስ ናይቶም ክውከሉ ዘለዉ ሓይልታት ቫይታል። ኣነ ፈልጠልካ ኢልካ፣ ኣነ ምእንቲ ዶክተር ዮሴፍ ተተዛሪበ ኣብኣ ሽግር ኣሎ። ባዕሉ እቲ ሕጂ you cannot completely grasp the other. If you claim to grasp the other, the other ceases to be the other. The other cannot be the other without his presence or its presence. ሕጂ እዚ ከዓ ጸቕጢ ክገብሮም ዝደሊ። የቐንየለይ፣ ዘረባኻ ይብዛሕ። ቴንክ ዩ። ሕጂ መጀመርያ ነዞም ፓነሊስትስ ዳርጋ ደው ኣቢልና ጸኒሕና፣ ብዳዊት ክንጅምር መስለኒ፣ ኣንቶ ይሓቲቱ ነይሩ። ዳሕረይ ናይ ዶክተር ዮሴፍ ንክምልስ ዓወት ጸዳል። Go ahead. ብዛዕባ ኣብቲ ታሪኽና ምትዕራቕ ዝምልከት ክንጥምቶ ዘለና ተመክሮታት ክጠቅስ ኣይከኣልኩን፣ ግዜ ስለ ዝሓፀረ። ግን እቲ ብሓፈሽኡ መብዛሕትኡ ሽግራት ድሕሪ ብረታዊ ተጋድሎ ዝመፀ እዩ። ቁሩብ ኣብቲ ግዜ ናይ ዓደይ ዓደይ ዝነበረ ሽፍትነት ኣምባሳደር ኣበራ ዝለዓሎ ገለ ገለ ነገራት ኣሎ። ሕጂ ንኣብነት ክጥቀስ ዝኽእል እዚ ኢድሪስ መሓመድ ዓዋተ ዝምልከት ኢሹ ኣሎ። ሕጂ ብቐረባ ግዜ ንኣብነት ኣብ መንጎ ውድባት ሽግር ዝፈጠረ ናይ ኩናማ ዲሞክራሲያዊ ምንቅስቃስ፣ ኩናማ ኤርትራ ዝብል ማሕበር ወይ ውድብ ዓዋተ ቀደም ኣብ ልዕሊ ኩናማ ዝፈጸሞ ሽፍትነት፣ ሰብ ከም ዝተቐትለ፣ ንብረት ከም ዝተዘረፈ፣ ስለዚ እቲ ናይ ዓዋተ ሂስቶሪካል ፊገር ምዃን ስለ ዝተንከፎ፣ እቶም ናትና እዩ ዝብልዎ ከዓ እንታይ ገይሮም ነዚ ተቃዊሞም። ሕጂ ኣብ ሓደ ፕላትፎርም ዝነበሩ ገሊኦም ኣብ ሃገራዊ ባይቶ ዘለዉ ኣልጊሶም ማለት ሲ ተፈላለዮም። Which shows እቲ ዋላ ንኣሽቱ ጌርና እንወስዶ ነገራት ብግቡእ እንድሕር ዘይተፈቲሑ ገለገለ ሸነኻት ዕድል ክህቦም ይኽእል እዩ። ጽባሕ ንግሆ ነዚ ገለ ሽግራት ይፈጥሩ ጥራሕ ዘይኮነ፣ ኣብ መንጎ እቲ ህዝቢ እንድሕር ናይ ብሓቂ ምትዕራቕ ክህሉ ኮይኑ፣ ነዚ ከምዚታት ኣድረስ ክንገብሮ ተመሊስና ክንሪኦ ኣገዳሲ እዩ። ግን እቲ ካልእ ዘጋጠመ ግን ንኣብነት ኣብ ግዜ ተጋድሎ ሓርነት ኤርትራ ኣብ ክፍልታት ዝነበሩ ብዙሕ ዝተፈጸመ ግናይ ነገራት፣ ንኣብነት ኣብ ቀዳመይቲ ክፍሊ ኣብ ላዕለዋይ ባርካ ዝተቐተሉ ክሳብ 50 ዝመጣጠን ቁጽሪ ዘለዎ፣ ካብ ዓንሰባ ዝወረዱ ኣስላምን ክስታንን ሓረስቶት ስጋብ ሎሚ ዘይተፈትሐ ሽግር እዩ። ቀዳመይቲ ክፍሊ ኣብ ኩናማ ተመሳሳሊ ጸላኢ ኣብ ምዕራባዊ ቆላ ዝገብሮ ዝነበረ መጥቃዕቲ ከም ሚሊሻ ብረት ዓጢቕኩም ተባሂሉ ልዕሊ ዝተወስደ ስጉምቲ ዝሞቱ፣ ዝነደደ ዓዲ፣ ኣዲስ ኣበባ ዘይተፈትሐ፣ ኣድረስ ዘይገበርና። ቋሓይን እንድሕር ከይድና ዓዲ ኣንስታ ኬስ፣ ቁጽሪ 3፣ ቁጽሪ 3 ክፍሊ ማለት እዩ። ካብተን ሓሙሽተ ሳልሰይቲ ክፍሊ እዩ። ኣብኡ እውን ዝነደደ ዓድታት ከምዚታት ኣሎ። ሕጂ this is just example። እዚ ተመሊስና ክንሪኦ ክንክእል ኣለና። ናይ ብሓቂ what happened? እቲ ዝጥቀስ ዝነበረ እቲ ቀንዲ ኣገዳሲ እንታይ እዩ? ከመይ ናይ ሓባር ኣረዳድኣ ህልወና ኣብቲ ጉዳይ፣ ከመይ ኣብ ታሪኽና ብግቡእ ይምዝገብ። ድሕሪ ሓንሳብ ኣብዚ በጺሕና ዳሕራይ ተመሊሱ ክሳቕየና ወይ ከሸግረና ኣይክእልን። ካልኣይ ከኣ ከይድገም ምጥንቃቕ ማለት እዩ። ካብዚ ወጻኢ እተን ውድባት ባዕላተን ዝፍጽምኦ ዝነበራ ነገራት እውን ኣሎ። ንኣብነት ኣብ ልዕሊ ተጋደልቲ ማለት እዩ። ህዝቢ ጥራሕ ዘይኮነ ኣብ ልዕሊ ተጋደልቲ፣ ንኣብነት ተጋድሎ ሓርነት ኤርትራ ናይ ስሬት ኣዲስ ኣሎ። ኣብ ሜዳ ይኹን ኣብ ከሰላ ዝቕተሉ ዝነበሩ ተጋደልቲ፣ እዚ እውን ኣብቲ ናይ ግዜ ማለት እዩ፣ ናይ ገለ ዝነበሩ። ካልእ ዓበይቲ ኩሉ ግዜ ንኣብነት ክለዓል ኣሎ። ሕጂ ናይ መንካዕ ዝበሃል ነገር ኣብ ህዝባዊ ግንባር ኣሎ። ኣብ ተጋድሎ ሓርነት ኤርትራ ናይ ፋሉል ዝበሃል ነገር ኣሎ። ናይ የማን ምንቅስቃስ ተባሂሉ ዝተሃረመ ኣብ ክልቲኡ ውድባት። ህዝባዊ ግንባር ናይ የማን ምንቅስቃስ ነይሩ፣ ኣብ ተጋድሎ ሓርነት ኤርትራ ናይ የማን ምንቅስቃስ። ሕጂ እንድሕር ርኢኹም ታሪኽና ክሳብ ሕጂ ናይ ብረታዊ ተጋድሎ ታሪኽና ኣይተጻሕፈን። ብዘይ ምኽንያት ኣይኮነን። ንምንታይ ከምዚታት ዓይነት ብዙሕ ተወሳኺ ነገራት ኣሎ። ዋላ ንሕና ሕጂ ንኣብነት ኣብታ ሓጻር ተመክሮና ኣብቲ ውድብ፣ ገለ ካብዘን ክጠቕሰን ዝጸናሕኩ። ሕጂ ናይ ፋሉል ንኣብነት ዋላ ኣብ መንጎ እቶም ደቂ ከበሳ ዝተፈላለየ ኣረዳድኣ። መን ገይርዎ? ስለምንታይ ተገይሩ? ሕጂ EIDM ዝበሃል ነገር ኣብዚ ምስ መጻእና ዘቖምናዮ ምንቅስቓስ እዩ። ሓደ ካብቲ ነቲ ምንቅስቓስ ኮላፕስ ክገብር ዝገድድ ምኽንያት ዝኾነ እሱ እዚ እቲ ምንቅስቓስ ናይ ቀደም ዘለና ኣረዳድኣ ነንበይኑ ስለ ዝኾነ። ሕጂ ኣብ ታሪኽና ተመሊስና ነዚታት ክንሪኦ ጽቡቕ እዩ። ብዓብዩ ግን እቶም ቪክቲምስ፣ ቪክቲም ክንብል ከለና ምናልባት ዳይረክትሊ እቲ ዝእሰር ወይ እቲ ዝቕተል ኣይኮነን። እሱ የስ ቪክቲም እዩ፣ ግን ኣብ ከባቢኡ ዘለዉ ቪክቲማይዝድ ዝኾኑ ከዓ ብዙሓት ኣለዉ። ንባዕላ ኣስቴር፣ ጸዳል is a victim ትርእይዋ ትኾኑ። ኦቨርኦል ከዓ ከም ህዝቢ ኩላትና ዘይተጠንቀቕና ኣይኮነን። ሕጂ ዋላ ኣብ ቤተሰብና ኣብ ዓዲ ቀይሕ ምስ ተታሓዘት ሰብ ብዘይፈልጦ ኣገባብ ተኣኪቦም ዝወሰዶም ሰባት ነይሮም። ኣውፅእ ኣቢሎም ካብቲ ከተማ ቀቲሎም እዮም ገይሮም። ስድራ ቤቶም ግን ስጋ ሕጂ ይትነብሩ። ክንደይ ዓመት ሓሊፉ። ሕጂ ሓፍቱ ነቲ ቤተሰብና ዝብለኩም ዘለኹ ዓባይ ሰበይቲ ክሳብ ሎሚ ናይ ሓወን ሞት ብግቡእ ክሓዝናን ክዓጽዋን ክሎዥር ክረኽባን ኣይከኣላን። ከምዚ ኸዓ መዓት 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 እዩ። እዚ ዘረባታት ደው ከብሎ ከለኹ ደስ ኣይብለንን ኣሎ። ምክንያቱ ኣገዳሲ ታሪኻዊ ዝጠቕመና ስለ ዝኾነ። ግን ዶክተር ዓወት ንጸዳል ንኻልኦት ግዜ 5 ደቂቃ ተሪፋ ዘላ፣ ይቕሬታ ግበረለይ። ኣነስ መቸም ኣብቲ ዘሎ ሕጂ ናይ ሕብረተሰብና ኣተሓሳስባ ኣጸቢቑ ተሃስዩ ስለ ዘሎ፣ ልቢ ኣዕቢኻ ክትሓስበሉ ዘለካ ጉዳይ እዩ። ንምንታይ ገለገሊኡ እውን ሕጂ ኣነ ሕነ ምፍዳይ ኣይኣምነሉን እየ፣ ግን ገሊኡ ኣሎ፣ ዋ፣ ከመይ እቲ ሓወይ ዝቐተለ ህይወተይ ከም ዝገበረስ ክቐትሎ እየ እምበር ክብል ይኽእል እዩ። ሕጂ ነዚ ከምዚ ዓይነት ጉዳይ ኣነ ዝብል እንታይ እዩ፣ ስግግር ፍትሕን ዕርቅን ነቲ ዝተበደለ ግን እንታይ እያ እታ ኣገዳሲት እንታይ እያ? ሕራይ ከምቲ ዝጠቐስኩ ኣነ እዚ ኩሉ ዝተገብረ ሃስያን ጉድኣትን ክምለስ ኣይክእልን። ኖርማል ሞተ ሞይቱ እዩ፣ ተኸስረ ተኸሲሩ እዩ። ሕጂ ናይዞም መንእሰያትና እንድሕር ርኢኻዮሲ በቃ ህይወቶም ተቖጺኡ። ካልእ ዶክተራት፣ ኢንጂነርስ ገለ ክኾኑ ዝግብኦም ንሪኦም ኣለና። ኣብዚ እንታይ ኮይኖም ኣለዉ? ብምንታይ ክምለሱ፣ ብምንታይ ክምለሰሎም ይኽእል እዚ ዕድላት እዚ? ክምለስ ኣይክእልን እዩ። ግን ዝተገብረ፣ ኣብኦም ዝወረደ ሃስያታት ሪኮግናይዝ ክኸውን ኣለዎ። ተበዲልኩም ኢኹም፣ ግቡእ ይቕሬታ ክሕተቱ ኣለዎም። ሓደ ከዓ ዝከኣል መጠን ክከሓሱ ኣለዎም እብል ኣነ። ካብዚ ዝበለጸ ግን እቶም ሰብ ሞያ ዘጽንዑ መጽናዕቲ ከከምቲ ናይ ገበናት ክብደቱ ማለት እዩ። እንድሕር ደኣ ብጣዕሚ መቕተልትን ምርሻንን ነይሩ ኮይኑ፣ ኣትሊስት ከም ስርዓት ግቡእ ነጻ ቤት ፍርዲ ጠበቓታቶም ገይሮም ዝከላኸልሉ እቶም ገበን ዝፈጸሙ እውን ፍትሒ ክብየነሎም ዝግባእ መቕጻዕቲ ክረኽቡ። እቲ ካልእ ግን ሕሽ ሕሽ ዝበለ ግን እንታይ ጽባሕ ንግሆ ኤርትራ ከምዚ ንሪኣ ዘለናስ እኹል ትካላዊ ናይ ቤት ፍርዲ ክስታይ ከማን የለን። ሰብ ሞያታት እውን እኹላት የለውን። ገንዘብን ዓቕምን ከማን የለን። ስለዚ ከም ዝመስለኒ እዛ ናይ ስግግር መሰጋገሪ ፍትሕን ዕርቅን ብግቡእ እንድሕር ተኻይዱስ መቸም ቁሩብ ነቲ ሕልናና ንዓናስ ኣትሊስት ይቕሬታ ብግቡእ እንድሕር ደኣ ገበናት እወ ተበዲልኩም ኢኹም ግን ይቕረ ይቕሬታ እንድሕር ተባሂሉ እሱ ክዓቢ ይኽእል እዩ ዝብል ሓሳብ እዩ። ኣብ ፍራንክፈርት 2018 ዝነበረት ምዃና ደስ ይብለኒ። ማዕረ ከዓ ንኤሪ ፕላትፎርም ከመስግኖም ይደሊ። ምክንያቱ ተደጋጋሚ ዕድል ይህበና ስለ ዘሎ ኣብኡ ከንህብትሞን ሓሳብ ክንለዋወጥን ስለ ዘኽእለና። ቦታ ንማንዴላ ሻሂ ሰርቭ ክገብሮ እንከሎ ኣብ ምዝዛም ናይቲ መድረኽ ኢና ንርኢ ዘለና። ክዛዘም እንከሎ ኢና ንሪኦ ዘለና። ምልስ ኣቢለ ከርእየካ። ቦታ ኣቦ ወንበር ናይ ናሽናል ፓርቲ ኮይኑ እዩ ናይ ደቡብ ኣፍሪቃ፣ ናይ ኣፓርታይድ ደቡብ ኣፍሪቃ መራሒ ነይሩ። ክሮኮዳይል ተባሂሉ እዩ ዝፅዋዕ። እቶም ናቱ ሰርክልስ ከባቢኡ ዘለዉ ዝፈርህዎ ምዩቕ ዝብልዎ ገለ፣ ምክንያቱ ሕሱም ዲክቴተር እዩ ነይሩ፣ ሩትለስ እዩ ነይሩ። ክሮኮዳይል እዮም ዝብልዎ። እዚኣቶም ምስ ተረድኦም እቲ ዋይት ኮንሰንሰስ ብሬክዳውን ክገብር ምስ ጀመረ ማለት እዩ፣ ቦታ ዘይብሉ፣ እዚ መራሒኦም ዘይብሉ ኣኼባ ኣካይዱ። That this old guard ክእለ ኣለዎ፣ ምስ ANC and ኣብ ሪኮንሲሊየሽን ዝኣምን ሓይሊ ብሰላማዊ መንገዲ ተዛቲና፣ እቲ ተሪፉና ዘሎ ክንከስሮ እንኽእል ነገራት ሴቭ ንግበር ተባሂሉ። The question then is፣ ንቦታ መን ይንገሮ? That was the hardest part for them. መወዳእቱ በዓል ደክለርክ ምዩቕ ምዩቕ እንዳበሉ ንቦታ ኣረዲኦሞ። He was furious, they had to run out of the office. Okay? Then, finally, when he started to come around, ተረዲእዎ፣ ኩላቶም እቶም የማናይን ጸጋማይን ኢዱ ኮይኖም ንደቡብ ኣፍሪቃ ክመርሓ ዘኽእልዎ ዝነበሩ ንኣሽቱ ሊውተናንትስ ናቱ ክእለዩ ምስ ጀመሩ፣ እዚ እቲ ዝተረፈና ኣቨኑ ምስ በልዎ፣ he finally started to come to his senses። ኣማራጺ ነበሮ። Okay? At which point then ንማንዴላ ካብ ሮበን ኣይላንድ ክወፅእ ነይርዎ። ቀስ ብቐስ፣ it took months ንማንዴላ ንቦታ ክረኽቦ። They were so meticulous that ማንዴላ ዝኽደና ካምቻ ልክዕ ከምዚ ክትከውን ኣለዋ። እታ ጁባ ልክዕ ክንድዚ ኢንች ክኸውን ኣለዎ። ክራባታ ናቱ ፐርፌክት ክኸውን ኣለዎ። It has to impress ቦታ ተባሂሉ። It's meticulous detail። ምክንያቱ ቦታ ንእሽትለይ ሓላፍ ዘላፍ ክሪአሉ የብሉን። እዚ መራሒ ኣይኮነን ኢሉ ክንዕቆ የብሉን ኢሉ እዩ እቲ ሓሳብ። ሊደርሽፕ ኳሊቲስ ፊዚካሊ እውን ኣብ ማንዴላ ክሪኦ ነይርዎ ቦታ። So he was immaculately dressed። ድሕሪ ክንደይ ኣዋርሕ ቀስ እንዳበሉ ንደቡብ ኣፍሪቃ ናሽናል ፓርቲ ቅድሚ ምእዋጆም ኦልሬዲ ፈሊጦም ነይሮም ማንዴላ ሰክሰሰር መራሒ ምዃኑ። ዳምፕ ክገብርዎ ይደለዩ ኣብቲ ናይ ደቡብ ኣፍሪቃ ሪያሊቲ። ቀስ ብቐስ ኣላማሚዶሞ እንታይ ከም ዝመስል። ዓለም ካይፈለጠ እንከሎ ኣብ ናይ ገዛእ ቪላ ናቱ ገይሮም የዛውርዎ ነይሮም። ናቱ ኔይበርሁድስ፣ እቲ ዓቢ ከተማ፣ እቲ ምዕባለታት። እዚ ዲቴይልድ ኣካውንት ኣለና ናይ መን ይዝውሮ ነይሩ፣ መን ናቱ ናይ ኢንቴሊጀንስ፣ መን ናቱ ብሙሉእ። So ብምስጢር ማለት እዩ። እንኮላይ ኣብ ውሽጢ ኣብ ደቡብ ኣፍሪቃስ ምስጢር እዩ። ሓንቲ ክነግረካ፣ እታ መጀመርታ ንቦታን ንማንዴላን ከራኽብዎም እንከለዉ፣ መን እዩ ንማንዴላ ሒዝዎ ዝመጽእ? እቲ ቶፕ ናይ ሚሊተሪ ኢንቴሊጀንስ ቺፍ ናይ ማንዴላ፣ ናይ ቦታ እዩ ንማንዴላ ሒዝዎ ዝመጽእ። Immaculately dressed and graceful እዩ ማንዴላ፣ ከም ኩላትና ዝረኣናዮ። እንታይ ኢሉ እዩ ቺፍ ናይ ኢንቴሊጀንስ? ላቺ ናቱ ሞሊቓ ነይራ። ኣብታ ማዕጾ ምስ በጽሐ፣ "ስቶፕ፣ ስቶፕ፣ ስቶፕ" ኢሉ። ባዕሉ እቲ ቺፍ ናይ ኢንቴሊጀንስ got down on his knees፣ እታ ላቺ ኣስዩ። ሕጂ እዚ ኣብቲ መወዳእታ ኮይና ክንሪኦ ከለና፣ ኢሳያስ ከምዚ ክገብር ኣይክእልን እዩ ኢልና ሩል ኣውት ንገብር። ኣነ ኢሳያስ ክገብር ይኽእል እዩ ኣይኮነን ኣይኮንኩን ዝብል ዘለኹ። እቲ ሕቶ ግን ኣብ ማእከል ናይቲ ሽግር ኮይንካ ምስቲ ኣብ መዛዘሚ ናይቲ ሽግር ዝሓለፈ ሕብረተሰብ ክትወዳደር ኣይግባእን እዩ። እዛ ዘለናዮ መድረኽ ምስ ምንታይ ኢና ክነወዳድራ ዝግባኣና? ምስ ኣብ መወዳእታ 70ታት፣ መፋርቕ 80ታት ዝነበረ ደቡብ ኣፍሪቃ ኢና፣ ኣራንሽን ኣፕልን ሜለን ከይከውን እቲ ምውድዳር ማለት እዩ። ፕላስ ከም መትከል ደረጃ ንቀበሎ እዚ ሓሳብ እዚ። ይከኣል ዶ ኣይከኣልን እሱ ናይ ግብራዊ ነገር እዩ። ብመትከል ደረጃ ግን ምስ ኢሳያስ ክንዕረቕ እንተዘይክኢልና፣ ይቕሬታ ክዝልፎ የብለይን። እቲ ኦፊስ እቲ ንኩላትና ዝምልከት ኦፊስ ስለ ዝኾነ፣ ንሱ ኦፊስ ሆልደር ስለ ዝኾነ፣ ፕረዚደንት ኢሳያስ ክንዕረቕ እንተዘይክኢልና፣ ንርእስና እንታይ ውሕስነት ኣለና? ምስ ምክልኻል ሚኒስትር ወይ ምስ ጀነራል ፊሊጶስ ክንዕረቕ ንኽእል። ንርእስና እንታይ ውሕስነት ኣለና? ምስ ዳይሬክተር ጀነራል ናይ ፖሊስ ፎርስ ክንዕረቕ ንኽእል። ንርእሱ ኤፍሬም እንታይ ውሕስነት ኣለዎ? ምስቶም ከምኡ ግዳያት ኮይኖም ሽግጥዎ ዝነበሩ ማዕጾ ሓለውቲ። So እንታይ ክብል ደሊ ዘሎ? ውጹእ ግዳይ ጥራሕ፣ ውጹእ ፐርፐትሬተር ጥራሕ ኢልና ክንከፋፍሎ ብጣዕሚ ኣሸጋሪ መሲ ስለ ዝኾነ፣ ኣብ ከምዚ ዓብዪ ግህሰት ሰብኣዊ መሰል ዝካየደሉ ሃዋህው ቦታን ግዜን ምስ ዝቕየር፣ ግዳይ ዝነበረ ፈጻሚ በደል ክኸውን ይኽእል እዩ። ፈጻሚ በደል ዝነበረ ኸዓ ግዳይ ክኸውን ይኽእል እዩ። ሰለስተ መዓልቲ እንተዝህልወና ናይ ነፍሲ ወከፍ ኣብነታት ክህበኩም ምኽኣልኩ፣ ኣነ በዚ ድሩት ዓቕመይ ማለት እዩ። እዚ ስለ ዝኾነ እዩ ኸዓ ኣብ መትከል ደረጃ ክንቅበሎ ዘለና ዕርቂ ምስቲ ዝኸፍአ በደል ዝገበረ ሰብ እውን ከይተረፈ፣ ብውልቀ ደረጃ እውን ከይተረፈ። ኣብ ሲስተም ክንኣቱ ከለና፣ ኣብዛ ሰሎሞን ዓንተቦይ ዘለዓላ ብዙሓት ኣሕዋትን ኣሓትን እውን ኣብ ዝተፈላለየ መድረኻት ደጋጊሙ፣ እዚ ስርዓት እዚ ብሓሙሽተ ሰባት ዝቖመ እዩ ክንብል እንከለና ዓቢ ጌጋ ኢና ንገብር ዘለና። እዚ ዝወርድ ዘሎ በደላት ብሓሙሽተ ሰባት ወይ 10 ሰባት ወይ 20 ሰባት ጥራሕ ክንብል እንከለና ንጋገ ኢና ዘለና። ካባይ ጀሚርኩም ኣብዛ ናይ ምቾት ህይወት ዝነብራ ዘለኹ ዓወት ጀሚርኩም ኩላትና ተራ ኣለና ኣብዚ ዓሞሾሽ ሽግር እዚ። ኢሳያስ ንሕብረተሰብ ኤርትራ፣ ፕረዚደንት ኢሳያስ ንሕብረተሰብ ኤርትራ ወሊድዎ ድዩ ወይስ ሕብረተሰብ ኤርትራ እዩ ንፕረዚደንት ኢሳያስን ብጾቱን ወሊድዎም ኢልና ኦነስት ኮንና ክንሓትትን ኦነስት ኮንና ክንምልስን ኣለና። ደሓን ከምዛ ሰሎሞን ዝበልካ እዞም ሓሙሽተ ንብሎም ዘለና መን እዮም እቶም ሓሙሽተ እውን እንተተሰማሚዕና ማለት እዩ። ይተኣለዩ እስኪ ብሰብ ድዩ ብባህሪ? ርግጸኛ እየ እቲ ሕብረተሰባዊ ኣተሓሳስባናን ኣቃውማናን ኣካይዳናን ክሳብ ዘይተቐየረ 50 ካብኦም ዝገደዱ ክንፈጥር ንኽእል ኢና። ክንፈጥር እውን ኢና። ካልኦት ሕብረተሰባት ፈጢሮም እዮም። ንሕና ካብ ካልእ ሕብረተሰብ እንተዘይሓሚቕና ንሕሸሉ ምኽንያት የብልናን። ክንትስእ ኣለና፣ ክንበራበር ኣለና። እዚ ኤሪትሪያን ኤክሰፕሽናሊዝም ክንፈልጦ ክንክእል ኣለና። ኤክሰፕሽናሊዝም ዝበሃል ነገር የለን። We are just as exceptional as the next country. We are just as exceptional as the next people. ስለዚ የስ ክንዕረቕ ኣለና ምስቲ ዝኸፍአ በደል ዝፈጸመልና ሰብ ይኹን ጉጅለ ይኹን መንግስቲ ኢልና ክሳብ ዘይኣመንና ሪሊ ዕርቂ ኮና ንዛረብ ዘለና፣ ፖለቲካል ኮንቪኒየንስ ኢና ንዛረብ ዘለና። ፖለቲካል ኮንቪኒየንስ ከኣ ነታ ፖለቲካዊ ዕላማ ክሳብ ንበጽሕ ጥራሕ ተኺደና እምበር፣ እታ ዕላማ እቲኣ ምስ ተበጽሐት ወይ እቲ ጸላኢ እቲ ምስ ተኣልየ ነንሓድሕድና ኢና። ሶማልያ is a typical example. ዘረባ ከይንውሓልኩም ኣይትሓዙ፣ ኣብዚኣ ጠጠው ክብል። ሰዓት ኣኺላ እንድያ። እዛ ዝተዋህበትና ሰዓት ኣኺላ እያ። ኤደንን ዳዊትን ግን ካብ ዓንተቦ ኢዶም ይጠብሉ ነይሮም። ሕጂ ብዘይብኦም ክንከይድ ጽቡቕ ትመስለኒ። ኣትሊስት ርእይቶኹም ክትሰምዕ ሓንቲ ደቂቕ። ሊትራሊ ሓንቲ ደቂቕ። ያ፣ ያ። ሓንቲ ደቂቕ። ኦኬ፣ ኦኬ። ኣነስ እንታይ ክብል ደልየ፣ ኣብዚ ፒስ ኤንድ ሪኮንሲሊዬሽን ክንብል ከለና ሲ፣ ህዝቢ ኤርትራ ኩሉ ግዱድ እዩ። ደረጃ በደል እዩ ኣብ ዝፈላለ እምበር ኩላህና ግዱላት ኢና። ምኽሓስ ጽቡቕ እዩ። ይቕሬታ ምሕታት ነቶም ስፐሲፊክ ዝኾኑ ሰባት እውን ጽቡቕ እዩ። ሕጂ ኣነ ግን እንታይ ሕቶ ይኾነኒ ኣብቲ ሳስቴናብሊቲ። ሳስቴናብል ክኸውን እንድሕር ኮይኑ እዚ ኩነተ ኣእምሮ ናይ ሕብረተሰብናስ ክንሪኦ ክንክእል ኣለና። ስለዚ ኩላህናስ ክንደይ ስትረስ ዘለዎ ሰብ ኣሎ። ህዝብና ቶለራንስ ዝበሃል የብልናን። ሕጂ ክጨቃጨቕ ዝውዕል እዩ። ኣብ ውሽጢ ሰለስተ ወርሒ ሓሙሽተ መንእሰያት ኣብ ኤውሮጳ ሱሳይድ ኮሚት ገይሮም ከም ውጽኢት ናይቲ ዝነበሮም ስትረስ እዩ። ኣብ እስራኤል ብኻራ ተሓራረዱ ኣለዉ ኣሕዋትና። ሕጂ ሲ እዚ ጸቕጢ እዚ እውን ክንሪኦ ክንክእል ኣለና። እቲ ሳይኮሶሻል ፕሮብለምና ንምፍዋስ እውን ኢንጀነራል እቶም ብፍላይ እቶም ሄልዝ ፕሮፌሽናልስ ትበሃሉ፣ እቶም ሳይኮሎጂስት ትበሃሉ ሲ ገለ ስትራተጂ ክግበር ክኽእል ኣለዎ ምፍዋስ ነቲ ህዝቢ። እቲ ፒስ ኤንድ ሪኮንሲሊዬሽን ሳስቴናብል እንድሕር ክኸውን ኮይኑስ፣ ኦኬ፣ ተኣሲሮም ዘለዉ ውፂና ይቕሬታ ሓቲትና ተኻሒሶም። ብኡ ዝውዳእ ነገር ኣይኮነን። ንሕና ሽግር ትራውማታይዝድ ኮይኑ ዘሎ ሕብረተሰብ ሲ ንፍውሰሉ ሜላ ክህልወና ክኽእል ኣለዎ። That's a good point. ዳዊት፣ ናይ መጨረሻ። እቲ በደል ኣብ ማእሰርቲ ኣብ ጉድጓድ ዝኣተዉ ጥራይ ዘይኮነስ፣ ኢሳያስ ነቶም ለባማት ኣብ ነፍሲ ወከፍ ቁሸት ናይ ዓድታትና ዝነበሩ ኣኪቡ ወሲዱ ኣጥፊእዎም። ምኽንያቱ ምስቲ ሕጂ ሒዝዎ ዘሎ ዕላማ ዝቃዶ ነገር የብሎምን እዮም፣ ክጠፍኡ ኣለዎም ኢሉ ማለት እዩ። ንሕና ከዓኒ ኣብ ስደት ዘለና እቶም ለባማትና ኣብ ዝኾነ ማሕበራዊ ጉዳያት ተኣኪቦም ክዛረቡ ከለዉ ዝዘልፍዎም ልኡኻት ኣለዉ። ክዝለፉ ከለዉ ስቕ ኢልና ንሰምዕ። እዚ እውን ንገዛእ ርእሱ ከምታ ኪዳነ ዝበላ፣ እንዳተዘለፉ ከለዉ ስቕ ኢልካ ምስማዕ ትተሓባበር ኣለኻ ማለት እዩ። ሕጂ እዞም ሰባት እዚኣቶም እንድሕር ደኣ ማሕበራዊ ጉዳያት ተዘሊፎም ንክወፁ ነቲ ሕብረተሰብ ንክምህርዎ ሽግር እዩ። ትብዓት ሃልይዎም ንክወፁ እንድሕር ኮይኖም ንሕና ኢና ክንከላኸለሎም ዘለና። ሕጂ እዚ መቋየቑ ኮይኑ ዘሎ ማሕበራዊ መድያታት ተጠቂሞም ነቲ ሕብረተሰብ ክምህሩልና ክኽእሉ። ኣብዚኣ 20 ሰባት ኣለና። 20 ሰባት እዛ ዓወት ዝበላ ኮንሰፕት ተረዲእናያ ከድና፣ ክትሰፍሕ ኣለዋ። ክትሰፍሕ ተኾይና ካብ ዓወት ንላዕሊ ኣብቲ ሕብረተሰባዊ ጉዳያት ኣብነታት እንዳሃቡ ከምዚ ዳዊት ክገብሮ ዝጸንሐ ማለት እዩ። ከረድእዎ ዝኽእሉ መዓት ለባማት ኣለዉ። እዚኦም ክወፁ ተኾይኖም ናትና ምክልኻል ከድሊ እዩ። ክዘልፉ ከለዉ፣ ከነኣእስዎም ከለዉ፣ ጨርቂ ክገብርዎም ከለዉ ስነ ስርዓት ግበር ክንብል ክንበቅዕ ኣለና። ንሕና ተዘይተኸናኺናሉ እዚ ጉዳይ እዚ ክንበላሽ ኢና። Thank you ዳዊት። ጽቡቕ ነጥቢ።